ኣሕዋት፣ ሓደ ኤርትራዊ ሓውና 29 ዕድሚኡ ትማሊ ኣብ ሓደ ትሬን መጽእ ዝነበረ ኣብ ጀርመን ናብቲ ናይ ትሬን መገዲ ነጢሩ ቅድሚ እታ ትሬን ደው ኢሉ። ሕጂ እሶም ኸዓ ነታ ትሬን ቅልጡፍ ትኸይድ ዝነበረት ብኖትብሬምዞንግ ፈቲኖም ደው ክብልዋ ቅድሚኡ ደው ኢላ ኸዓ። ሽዑ ምስ ሓተትዎ ስለምንታይ ኣብኡ መጺኡ ነብሱ ዳርጋ ሞይቱ እዩ ነይሩ እኮ። ድሒኑ ግን ናተይ ቦርሳ ረሲዐያ ኣብቲ ትሬን መፍትሒ ኣብኡ ኣሎ ኢሉ ኢለ ያው ደው ኢለ። ጽሉል እዩ ኢሎሞ፣ ደሓን ኣእትዮሞ። ሕጂ እሶም እንታይ ገይሮም እቲ ማዕጾ ዓጽዮሞ ናብቲ ኔክስት ስቴሽን ወሲዶሞ ኣብኡ ብፖሊስ ጸዊዖም ክወስድዎ ሓሲቦም። ሕጂ እሱ ተረዲእዎ እቲ ሽጣራ ብናይ ኖትፋል ማዕጾ ምኽፋት ካብቲ ትሬን ሃዲሙ። ሕጂ ብሄሊኮፕተርን ብገሌን ኩሉ ለይቲ ሙሉእ መዓልቲ ክደልይዎ ውዒሎም ክሕዝዎ ኣይከኣሉን። ሕጂ ሓውና ጠፊኡ ኢሉ ኣብ ዝኾነ በረኻ እቲ ናቱ ቦርሳ ተረኺቡ ኸዓ ኣብቲ ቦርሳ ናቱ ኣድራሻ ጸኒሑ፣ ሽሙ ኩሉ። ሕጂ ብሓድሽ እዩ ናብዚ መጺኡ እዚ ዓመት። ወላ ሓንቲ ዝፈልጦ ነገር የብሉን። ንሓግዞ ተኽኢልኩም፣ ናብ ጀርመን ብሓድሽ እዩ መጺኡ። 29 ዕድሚኡ። ኣበይ ዝነብር እንድዒ ኣብቲ ባየርን ድዩ ዝኸውን ኣብኡ እዩ እዚ ነገር ተጋጢሙ። ሕጂ ዓብዪ ጌጋ ገይሩ። ብሰንክኡ መዓት ባቡራት ደው ኢለን ሎማዓንቲ ኣብ ባየርን ኣብ ዜና ኣብ ኩሉ ወጺኡ ኣሎ። ብዙሕ ሰዓታት እተን ትሬን ዝውራ ኣይነበራን ኣብቲ ከባቢ። ቡንደስ ፖሊሳይ ብሄሊኮፕተር ነፋሪት ኩሉ መዓት እዩ ወጺኡ። ሰላም ወዲ ኣብደላ ኩላትኩም ጀርመን ዘለኹም ብፍላይ፣ ንዓኹም እንታይ ሽሙ ጽቡቕ ትምህርቲ ክኾነኩም። ሕጂ ዝሓውና፣ ኣብቲ ትሬን ናቱ ቦርሳ ረሲዕዋ። ሕጂ ኣብቲ ቦርሳ ናቱ ኸዓ መፍትሑ ነይሩ ናይ ገዛ፣ ከምኡ ድማ ወረቓቱ። ሕጂ እሱ ረሲዕዋ እታ ቦርሳ ወጺኡ። ሕጂ እንድዒ ኖርማል ሰብ፣ ጥዑይ ሰብ ከም ዘይገብርኒ እኮ። ጥዑይ ሰብ ኣብ ጀርመን ነዊሕ ዝገበረ ሰብ፣ ይፈልጥ እዩ። ናቱ ኣቑሑ ኣብ ባቡር ተረሲዕዎ። ኖርማል እቲኦም ናይ ባቡር ሰራሕተኛ ኣለዉ በቲ ሓደ ወገን ነቲ ነገራት ዝኣርይዎ ዝከታተሉ እቲ ባቡር እንታይ ኣሎ ዝተረፈ ገለ ከምኡ ዝሰርሑ ኣለዉ። እቶም ሰራሕተኛ ናይ ባቡር ሰርቪስ እዞም ኮንትሮል ዝገብሩ እቲኦም ንባዕሎም ዝዝውሩ እሶም ስርሖም እኮ ኣብኡ እንታይ ተሪፉ ኣሎ ሃማን መሓስ ኣብ ኣውቶቡስ ኣብ ባቡር። ሕጂ ኣብዚ ነዊሕ ዝገበረ ሰብ ኮነ እዚ ይፈልጦ እዩ። እታ ቦርሳ ኣብኡ ተረሲዕዋ ደሓን ኢሉ ጽባሕ ክድውል እዩ። ናይ ባቡር ሕጂ ቴሌፎን ኣሎ ናይ ዶይቸ ባን ዝኾነ ከተማ ናታ ቴሌፎን ኣለዋ ኣብኡ ትድውል። ኣነ ትማሊ ኣብዚኣ እዚኣ ትሬን ካብዚ ናብዚ ቦታ ቦርሳይ ካብዚ ቦታ ናተይ ቦርሳ ረሲዐያ ኢልካ ኖርማል ከምዚ ሕጂ ብዙሕ ኣይትሸቓልን ኢኻ። መፍትሒ ናይ ሰብ ሃርሂብካ፣ ሎጂክ ሕሰቡ እስኪ ክቡራት ኣሕዋት። ኣነ መፍትሒ ተረሂበ ናይ ዝኾነ ሰብ ኣብ ሓንቲ ባቡር እንታይ ንዓይ ይጠቕመኒ እታ መፍትሒ? ኣነ እኮ ነቲ ሰብ ኣይፈልጦን እየ። ተረዲኩም? ሰብ ኣነ ኣይፈልጦን እየ። መፍትሒ እሱ ኢላ ተረሂበ፣ እታ መፍትሒ ንዓይ እንታይ ጥቕሚ ኣለዋ? ናበይ እታ መፍትሒ ትወስደኒ? ከመይ ገይረ ክፈልጦ? ኣነ እኮ ሰብ እየ፣ ኣምላኽ ኣይኮንኩን። ሕጂ ብዙሕ ክትሸቓል የድልየካኒ። ኦኬ፣ ኣብቲ ናቱ ቦርሳ ዳሕራይ ምስ ተረኸበ፣ ፖሊስ ምስ ረኸብዎ፣ ኣድራሻ ናይ ገዝኡ ሃማን ነይሩ። ሕራይ፣ ሕጂ ምናልባሽ ብኡ ፈሪሑ ክኸውን፣ እቲ ኣድራሻ ኣለዎም፣ እቲ መፍትሒ ኣለዎም። ሕጂ ሓቁ ከምኡ ፈሪሑ፣ ግን ካብ ስኢሉ ባዕሉ ናብ ባቡር ይነጥር፣ ባዕሉ ነብሱ ኣብ ታይሽ ሓደጋ የእትዋ፣ ናብ ፖሊስ ክድውል ክእል እዩ ሃማን። ባዕሉ ናብ ፖሊስ ይድውል፣ ፖሊስ ደዊሉ ይነግሮም፣ ኣነ ከምዚ መፍትሐይ ኣድራሻይ ናብ ቦርሳ ኣብዚኣ ባቡር ረሲዐያ፣ ሕጂ ፈሪሐ ኣለኹ፣ ሰብ ነቲ ኣድራሻ ተሪኦሞ፣ ከምኡ ድማ እቲ መፍትሒ ተሪኦሞ፣ ጽባሕ ወይ ሎማዓንቲ ከይዶም ኣብ ገዛይ ኣትዮም ገለ ክሰርቁ ንብረት ወይ ንዓይ መጺኦም ገለ ክገብሩኒ ፈሪሐ ኢሉ ፖሊስ ክመልክት ምሓሾ። ሕጂ እሱ ግን ኣይገበሮን። ሕጂ እንታይ የርእየካ፣ እዚ ወዲ ሓድሽ እዩ መጺኡ፣ እቲ ሕጊ ይፈልጦን እዩ፣ ገለ ይፈልጥን እዩ። ሕጂ እሶም ሃማን ባዕሎም ሽሙ ምስ ሓዙ ገለ ሪሰርች ገይሮም ወርሒ 7፣ 2024 ማለት ቅድሚ ሰለስተ ኣርባዕተ ወርሒ ናብ ጀርመን ኣትዩ። ተረዲኩም? ሕጂ ምናልባሽ ፈሪሑ፣ ኣነ ጥርጥር ፈሪሑ፣ ማለት፣ ይፈልጦን እቲ ሕጊ በቃ። ሓድሽ እዩ፣ ካብ ኤርትራ መጺኡ፣ ምናልባሽ ኣብ ሊብያ ነይሩ ወይ ኣብ ገለ ነይሩ፣ ሕጂ ናብዚ መጺኡ። ሕጂ እሱ ናብታ ባቡር ነጢሩ። እታ ባቡርና ዘወረት። ቅድሚያ ደው ኢሉ። ሽዑ እታ ሰበይቲ ዝዝውር ዝነበረት ሪኣቶ ፎልብሬምዙንግ ገይራ። ብቁልጡፍ ነታ ባቡር ደው ኣቢላታ። ብቁልጡፍ። ሽዑ ነታ ባቡር ደው ኣቢላታ። እታ ባቡር ፍንፍን 80 km/h፣ 85 km/h ትኸይድ ነይራ ማለት ብቁልጡፍ። ብዕድል ገይሩ እቲ ወዲ 2 ሜትሮ ብቅድሚኡ፣ 2 ሜትር ብቅድሚኡ፣ 2 ሜትሮ ብቅድሚኡ ደው ኢላ። እሱ ካብታ ግላይስ ኣይረሓቅን። ኣብኣ ደው ኢሉ ሱሓ። እዚ ጃማን የርእየካ እዩ፣ ካብ ኣፍሪካ እዩ መጺኡ እዚ ሰብ። ተረዲኩም? ኣነ እዚኦም ዘይምገበርኩን። ከመይ ገይረ ኣብኡ ደው ይብል? እታ ባቡር ሃማን ተርእያ ደው ትብል ኣላ። ምርሓቅኩ። ስምታይ ትሃርመኒ ድያ፣ ኣይትሃርመኒ ድያ፣ ናባይ ትበጽሕ ድያ፣ ብቅድሚአይ ደው ክትብል እያ፣ ከመይ ገይረ እፈልጥ? ሕጂ እሱ ከመይ ሓሲቡ እዚ ነገር ሃማን ኣይርድኣካኒ። ምናልባሽ ሃማን ትሃርሙ ምኻለት። ኣብ ሕጂ ሄሎዊን ዝነበረ፣ እዚ ፌስታ ናይ ሄሎዊን ኣብዚ ጀርመን ዘሎ፣ ንሓደ ትሪኢኹሞ ምናልባሽ ኣብ ባቡር እግሩ ቆሪጻቶ። እግሩ ሰሂሩ ምስ ዕሩኽቱ እናሰኸረ ኣብቲ ባኖፍ ነይሮም፣ ተዓንቂፉ ወዲኡ ናብቲ ናይ ባቡር፣ ባቡር ብእግሩ ሓሊፋት እግሩ ተቖሪጹ። ሓደ ጀርመናዊ ኣብ ዜና ኣምጺኦሞ ሕጂ ትማሊ፣ ቅድሚ ትማሊ ሓደ ጻዕዳ። ባቡር እኮ ቀሊል ነገር ኣይኮነን፣ ከቢድ እዩ። ረእይዎ ዜና፣ ሓደ እግሩ ተቖሪጹ ጀርመናዊ ፌሽታ ዝኸደ። ሕጂ ዝሓውና ኸዓ ስኢሉ ኣብኡ በቃ ደው ኢሉ ተገቲሩ። ኦኬ፣ ደሓን በቃ ወላ ሓንቲ ብዙሕ ክንዛረብ ኣየድልየናን እዩ። ስለምንታይ ገለ ንሕና እንታይ ኢና ንብል ዘለና ሕጂ? ንሓግዞ። ዝሓውና ጠፊኡ እዩ ዘሎ እኮ። እቲ ጋዜጣ ትረኽብዎ ኢኹም፣ ቢልድ ሳይቱንግ፣ ሓደ ኣብቲ ዝዓበየ ጋዜጣ ናይ ጀርመን እዩ። ምናልባሽ ኣብ ካልእ ጋዜጣ ከማን ተዘርጊሑ ይህሉ። ኣነ ካብኡ ወሲደ እየ። ኣብቲ እንታይ ሽሙ ጽሒፈልኩም ኣለኹ ኣብቲ ቪድዮ፣ ኣብኣ ከይድኩም ኣንብብዋ ኩላ። ሕጂ ኣበይቲ ቦታታት ከማን እተን ቀንዲ ዓድታት ጽሒፈልኩም ኣለኹ ኣብኡ። ባየርን እዩ ብሓፈሻ እቲ ዞባ። ከምዚ ሕጂ ዞባ ደቡብ ኣብ ኤርትራ፣ ሕጂ እዚ ዞባ ኣብ ጀርመን 16 ዞባ ኣለዋ። ባየርን ዝበሃል ዞባ ብጣኣይ እዩ። ኣነ ባደን ቪርተንበርግ እየ፣ ብጣኣና እዮም እሶም። ሕጂ ኣብኡ ዘለኹም ኤርትራውያን ብፍላይ ንዓኹም ስራሕ ክኾነኩም ኣለዎ። ነዚ ወዲ ክደልይዎ፣ እዚ ጉዳይ ከተጽርይዎ። እሱ ሓድሽ እዩ፣ ዝኾነ ሰብ ኣይፈልጥን እዩ። ምናልባት ዝፈልጥዎ ኣለኹም፣ ሽሙ የጸሓፉን ስእሊ ናቱ ኣይተዘርግሐን፣ ጥራሕ ጠፊኡ ከም ዘሎ ብዙሕ ሰዓታት ብሄሊኮፕተር፣ ብፖሊስ፣ ብገለ ተደልዩ እቲ ወዲ። ሽሙ ተጻሒፉ የለን፣ ገጹ ኸዓ ስእሊ የለን። ሶሪ። ኣነ ወላ ሓንቲ ኣብቲ ጋዜጣ ባዕሎም ከይድኩም ኣንብብዎ፣ ብዙሕ እዮም ጽሒፎም። ዘትረፍዎ ነገር ሃማን ኣሎ። እሱ እኮ ሕጂ ተኸሲሱ እዩ። እሱ ተኸሲሱ እዩ። ስለምንታይ ኣብኡ ሃማን ዕርግርግ ገይሩ ምስ ሓደ ሰራሕተኛ ናይ ባቡር ክተሃራረም ደልዩ ነይሩ። እምኒ ወሲዱ ብእምኒ ክሃርሞ ደልዩ ነይሩ ንሓደ ብደንጎላ ገይሩ። ተረዲእኩም? ሕጂ ክነግረኩም እየ፣ ግናው ከመይ እያ ነይራ እታ ጉዳይ ኩላ ክነግረኩም እየ። ሕጂ መጀመርታ ኣብታ ቅድሚ እታ ባቡር ደው ኢሉ። ቅድሚ እታ ባቡር ደው ምስ በለ፣ እታ ባቡር ብቅድሚኻ ደው ኢላ። ኣይሃረመቶን፣ ወላ ሓንቲ ኣይተጎድአን። ምስ ዕድል ገይሩ እታ ባቡር ኣይሃረመቶን። ኣብኣ ቅድሚት ደው ኢላ። ሕጂ ሓቲቶሞ፣ ስለምንታይ ኣብዚ መጺኻ ኣብቲ ባቡር ደው ትብል ኣለኻ ገለ ምስ በሎሞ፣ ሽዑ ፖሊስ ኣይነበሩን። እቶም ሰራሕተኛ ናይቲ ባቡር እዮም ማለት ወፂኦም ተዛሪቦሞ። ሽዑ እሱ ኢሉ፣ ናተይ ቦርሳ ረሲዐ ኣብዛ ባቡር፣ ምፍትሐ ኣሎ ኣብቲ ውሽጢ፣ ከምኡ ድማ በቃ ናተይ ቦርሳ ደልየ። ሕጂ እሶም ኸዓ ጸዓዱ ረእይዎ፣ እቲ ሽጣራ ናይ ጸዓዱ። ጸዓዱ ኩሉ ሻዕ ብኣፎም ዝብሉኻ ብርእሶም ዝሓስብዎ ክልተ ዝተፈላለየ ነገር እዩ። እሶም ንዑ ኢሎም ሕራይ ጸገም የለን ንዓ እቶ ኢሎሞ፣ እንታይ ገይሮም ነቲ ማዕጾ ኩሉ ዓጽዮሞ። ፌስት ፈሪግሉንግ ኣሎ ብቅድሚት እሶም ሽቶየርን ዝገብርዎ ብክኖፕ ኩሉ ማዕጾ ዓጽዮሞ ንዑ ኣሲሮሞ ማለት ኣብቲ ባቡር። ሕጂ በቲ ሓደ ወገን ፖሊስ ደው ኢሎም ጸኒሖም። ፖሊስ ሓቢሮሞም ኣብቲ ኔክስት ሃልትሽቴለ ፖሊስ ጸኒሖም ነይሮም ነቲ ወዲ ክኣስርዎ። ስለምንታይ እዚ ገበን እዩ እኮ፣ እዚ ገበን እዩ እኮ። ስካ ባቡር ክትነጥር ባቡር ደው ክትብላ መሰል የብልካን። ስለምንታይ ክንደይ ሰብ ዝውር ኣሎ ኣብኡ። ብድሕሪ እታ ባቡር ካልእ ባቡር ክትመጽእ ክእል እያ። እሳ ሽዑ ነታ ሓንቲ ተሃርማ ሰብ ክመውት ክእል እዩ። ገበን እዩ ኣብ ጀርመን ከምዚ ብሓጺሩ። ከም ድላይካ ኣይኮነን ኢልካ ባቡር ትነጥር ንቦርሳ ኢልካ። ሕጂ እሱ ተረዲእዎ እዚ ነገር። እቲ ወድኻ ጎራሕ ነይሩ፣ በሊሕ ነይሩ፣ ተረዲእዎ። እዚኦም ዓጽዮሞ ኣለዉ፣ ገለ ሓሲቦሞ ኣለዉ። ሕጂ ኖትፋል መኽፈቲ ማዕጾ ኖትፋል ዝኽፈት ብኖትፋል። እዚ ከማን ገበን እዩ ንባዕሉ። ንዑ ተጠቂሙ ነቲ ማዕጾ ከፊትዎ ኣብ መንጎ መገዲ። ምስ ተረድኦ፣ እቲ ማዕጾ ተዓጽዩ ምስ ተረድኦ፣ ብቅልጡፍ እሱ ኸዓ ነቲ ማዕጾ ብኖትፋል ከፊቱ ሃዲሙ ወፂኡ ካብቲ ባቡር። ሕጂ እሱ ስለ ዝሃደመ እታ ባቡር መሊሻ ደው ክትብል ነይርዋ። ሰራሕተኛ ናይቲ ባቡር ወፂኦም ንዑ ክሕዝዎ፣ ሓደ ሶማል ኣብኡ ሰርሕ ነይሩ ኢሎም፣ ሓደ ሶማልያ ወፂኡ ንዑ ክሕዞ ኢሉ፣ ሽዑ እዚ ኤርትራዊ ደንጎላ ወሲዱ፣ እምኒ ወሲዱ። እምኒ ሒዙ ክሃርሞ ደልዩ ነቲ ሶማል። ነቲ ሶማል ኣፈራሪሕዎ፣ ክሃርመካ ኢልዎ ነቲ ሶማል። እቲ ሶማል በቃ ሽዑ ክህረም ስለ ዘይደለየ፣ እዚ ሰብ ጽሉል እዩ ወይ ገለ ማለት ኢዱ ስሒቡ፣ ከምኡ ጽሒፎም ኣብኡ እቲ ሶማል ሙሴ ተሃራረምን። ሕጂ እሱ ኖርማል ሰራሕተኛ እቲ ሶማል። ሰምታይ ሕጂ እሱ ብሰንኪ ናይዚ ወዲ ጉዳይ ርእሱ ሓብጥ ወይ ዓጽሙ ስበር ወይ ገለ፣ በቃ ኢዱ ስሒቡ ወላ ሓንቲ ኣይገበረን። ሕጂ ፖሊሳይ ኣብ መገዲ ነይሮም። ፖሊሳይ ይመጹ ነይሮም። ሕጂ ፖሊሳይ ምስ መጹ፣ እሱ ኦረዲ ሃዲሙ እቲ ወዲ። ሕጂ መዓት ሰዓታት እቲ ባቡር ኩሉ ደው ኢሉ፣ ብድሕሪኡ ዝነበረ ባቡራት ደው ኢለን፣ መዓት ሰለስተ ገለ ኣብኡ ገሊጾሞ ኣለዉ። 3 4 ሰዓታት እቲ ባቡር ደው ኢሉ። ብሰለስተ ነገራት ሕጂ ተኸሲሱ ኣሎ እቲ ወዲ፣ በዚ ዝገበሮ። ኖቲጉንግ፣ ኣይንግሪፍ ኢን ባንፈርኬር፣ ብገጺፎሞ ኣለዉ። ሰለስተ ክሳስ ኣለዎ ሕጂ በዚ ዝገበሮ። ረእይዎ። ሰለስተ ክሳስ ኣለዎ። እሱ ከዓ ዓሻ ኣይኮነን። ከምኡ ድማ ሓድሽ እዩ ኣብዚ። ሕጂ እሱ ኣብ ኣሲል ፈፋረን ኣሎ። ወረቓቱ ኣብዚ ክቅበልዎ ይጽዕር ዘሎ ኣብዚ እዋን። ብቅድሚኡ ሓንሳብ ገለ ጸገም ገይሩ ነይሩ። ኦረዲ ኣብ ፖሊስ ተመዝጊቡ ጸኒሑ። ሕጂ እዚ ወዲ ጠፊኡ ሃዲሙ ምስ ከደ ብኩሉ ደልዮሞ። ብሄሊኮፕተር ኣብቲ ስእሊ ዝረኣኹሞ እታ ሄሊኮፕተር ሃማ ንሳ እያ እታ ሄሊኮፕተር ናይ ቡንደስ ፖሊሳይ እዚ። ሕጂ ባንሆፍ ኩሉ ሻዕ ባንሆፍ ዝጋጠም ነገራት ብናይ ሃገር ደረጃ ፖሊስ እዮም ዝመፁ። ናይታ ከተማ ፖሊስ ኣይኮኑን ዝመፁ ክትፈልጡ። ኣብ ባንሆፍ ዕርግር ተገይርኩም ኣብ ዝኾነ ባንሆፍ ናይ ጀርመን ናይቲ ሃገር ፖሊሳይ እዩ ዝመፅእ። ቡንደስ ፖሊሳይ ፌደራል ፖሊስ እዩ ዝመፃካ። ዝገደደ ዝበርትዐ ፖሊስ ናይዚ ሃገር ማለት እሶም እዮም ዝመፁ ሽዑ። ስንታይ ባንሆፍ ናይ መንግስቲ ቦታ እዩ፣ ናይ መንግስቲ ትካል እዩ ባንሆፍ። ሕጂ ኣብኡ ክትበኣስ ኣማን የድልየካን እዩ። ኣብቲ ባንሆፍ ኩሉ ሻዕ ስነ ስርዓት ጌርካ ካብታ ባንሆፍ ክትእለ ኣለካ። ኣብቲ ውሽጢ ከተማ ገለ ተጌርካ እቲ ናይቲ ከተማ ፖሊስ መፂኡ ንዓኻ ይምርምረካ፣ ይደልየካ፣ በቃ ስራሕ ኣብቲ ከተማ ተርፍ። ባንሆፍ ተጌርካ ግን ናይ መንግስቲ ስለ ዝኾነ ናይ ሃገር ሙሉእ ስለ ዝኾነ ናይ ሃገር ፖሊስ እዮም ዝመፁ። እሶም ሃረ ይሆም ሄሊኮፕተር የምፁ፣ ድላዮም ተደልዮም ፓንዘር ሃማን የምፁ። ተረዲኩም? ተደልዮም ስናይፐር ይሕዙ፣ ሄሊኮፕተር ኣለዎም፣ ነፋሪት ኣለዎም። እዚ ናይ ቡንደስ ፖሊሳይ እዩ፣ ሽፓስ ኣይኮነ። እንዲዞም ደልይዎ ነይሮም ኣይረኸብዎን። ሙሉእ መዓልቲ ደልዮሞ ምሸት እዩ እኮ ገይርዎ። ትማሊ ምሸት ሰዓት 8:30 ናይ ምሸት እዩ ገይርዎ። ሙሉእ ለይቲ ደልዮሞ ጸልማት እዩ ነይሩ። ናብቲ በረኻ ሃዲሙ። ሕጂ ናብቲ ባቡር ኣትዮም እቶም ፖሊስ ነቲ ባቡር ፈቲሾሞ። ሓቁ ድዩ ሓሲ ድዩ ብዛዕባ እታ ቦርሳ ማለት ደልዮም ረኺቦማ እታ ቦርሳ። ሕጂ እቲ ቦርሳ ምስ ረኸብዋ፣ እንታይ እዮም ገይሮም? ፈቲሾማ እታ ቦርሳ። ኣብቲ ቦርሳ ናቱ ኣድራሻ ጸኒዑ፣ ከምኡ ድማ ናቱ ሽሙ ምፍትሑ። ሕጂ ማለት እሱ ሓቂ ተዛሪቡ እኮ እቲ ወዲ። ሕጂ ነቲ ምፍትሕ ምስ ረኸብዎ፣ ነቲ ሽሙ ኩሉ ምስ ሓዝዎ፣ ናብ ገዙ ናይ ግድን ከታቲሎም እቲ ወዲ እስካብ ሕጂ ኣይተረኸበን። እቲ ጋዜጣ እኮ ሎማዓንቲ ተጻሒፉ፣ እዚ ነገር ትማሊ ተጋጢሙ። ሕጂ ሎማዓንቲ ዝጸሓፎ እቲ ወዲ ጠፊኡ ኣሎ፣ ስቲል ጠፊኡ ኣሎ ይበሃል ዘሎ። ተረዲኩም? ሕጂ እቶም ኣብ ባየርን ዘለኹም ናባኹም እያ እዛ ስራሕ፣ ናባኹም እያ እዛ ጉዳይ። ብፍላይ ንሕና ኣብ ጀርመን ዘለና ኩላትና ብሓፈሻ ግን እቶም ቀንዲ ኣብ ባየርን ዘለኹም ሓደ መን እዩ እዚ ሰብ፣ መን እዩ ሽሙ ፍለጥዎ። ካልኣይ ተፈሊጥኩምዎ ምስ ተፈለጠ መን እዩ፣ እቶም ኤርትራውያን ኣብኡ ዘለኹም ክትረኽብዎ ፈትኑ። ተኸሲሱ ኣሎ ኣረድእዎ። ንዑሱ ጀርመን ከንብብ ኣይክእልን እዩ፣ ምናልባሽ ከንብብ ኣይክእልን እዩ፣ ከመይ ገይሩ ከንብብ? ተኸሲሱ ኣሎ ብሰለስተ ኬይስ። ሕጂ ሃማን ወረቓቱ ክባላሾ ክእል እዩ፣ ንዓዱ ክመልስዎ ክእሉ እዮም። ብዙሕ እዩ እቲ ጸገማት፣ እቲ ጣጣ ናይ ጀርመን ብዙሕ እዩ። ሕጂ እዚ ወዲ ጠፊኡ ኣሎ። ኣብ በረኻ ዝኾነ ፖሊስ ክረኽብዎ ኣይከኣሉን፣ ብሄሊኮፕተር ኩሉ ክረኽብዎ ኣይከኣሉን። ትማሊ ምናልባሽ ኣብ ሳዋ ነይሩ፣ ሎማዓንቲ ናብዚ መጺኡ ኣብ ሳዋ ተነይሩ ከዓ 29 ዕድሚኡ ብሓድሽ ተመጺኡ ኣብኡ ብዙሕ ተማሂሩ ኣሎ። ኣብቲ ሳዋ ከመይ ጌርካ ትሕባእ፣ ከመይ ጌርካ ገለ ማለት ሚሊታሪ ትፈልጥዎ ኢኹም። ሕጂ ጠቒምዎ ኣሎ እዚ ምሽ ክረኽብዎ ኣይክእሉን እዮም። ሕጂ ኣብ ዝኾነ ኣብቲ በረኻ ድቅስ ኣሎ። ፈሪሑ ይኸውን ናብቲ ገዝኡ ክምለስ። I don't know። ኣነ ጥራሕ ነግረኩም ኣለኹ፣ ኣይተረኸበን ኣሎ ዝሓውና። ሼር ኣብልዎ፣ እዚ ማለት ንዝኾነ ሰብ ሓብርዎ፣ ኣብቲ ባየርን ብፍላይ ዘለዉ። ሕጂ ሚሊ ኣብ ባየርን ነብር፣ ሕጂ ሚሊ ተፈሊጥኩሞ፣ ሚሊ ሓውና ኣሎ፣ እዚ ሃገራዊ ኣብዚ ሚድያ ዝነጥፍ ሚሊ ራስታ፣ እሱ ባየርን ኣሎ፣ ንዑ ንገርዎ፣ ብኣና ማን ክረኽቦ ክፍትን እየ። እቶም ባየርን ዘለኹም፣ እቲ ናትኩም ማሕበር፣ እቲ ናትኩም እንታይ ሽሙ ክሰርሕ ኣለዎ። ሕጂ፣ መን እዩ ዝሓውና ሽሙ ፍለጡ። ተረዲኩም? መን እዩ ሽሙ? መን እዩ፣ ኣበይ ይነብር? ኣነ እቲ ከባቢታት ነጊረኩም ኣለኹ። እተን ዓድታት ኣበይ ተጋጢሙ፣ እተን ስቴሽን ጽሒፈን ኣለኹ ኣብኡ። ከምኡ ድማ እታ ጋዜጣ ሽማ ጽሒፈ ኣለኹ፣ ዕለት ጽሒፈ ኣለኹ። ባዕልኩም ትረኽብዎም። ዓወት ካራ ኣይነበረን። ሓደ፣ ወርሒ 7 ዝመጸ እዩ። ሓድሽ እዩ መጺኡ ዝወዲ። ሓድሽ እዩ መጺኡ። ቅድሚ 4 ወርሒ መጺኡ። ኣነ ስሕቕ፣ እንታይ ትስሕቕ ትብለኒ እዚኣ? ኣነ ስሕቕ ኣለኹ በቲ ጠፊኡ ከም ዘሎ ማለት ናቱ ትብዓት ኣስሒኡኒ። ኖርማል ሓደ ጀርመናዊ ሂጂ ኣብቲ በረኻ ኣይተሓበእን። ኣብቲ በረኻ እሱ፣ ኣብ ውሽጢ ሓሙሽተ ደቂ ምረኸብዎ። እዚ ግን ረእይዎ እስካብ ሕጂ ክረኽብዎ ኣይከኣሉን። ኣነ ጭሕመይ ጨጉረይ ክቆርጾ ብሉኒ ኣለኹም። ጭሕመይ ጨጉረይ እኮ ከም ኣቦና ኣብርሃም ክመስል ስለ ዝደሊ ንኣምላኽ ቀርብ ስለ ዘለኹ ኣይቆርጾን እየ። በቃ ኣይቆርጾን እየ ሕጂ። ድሕሪ ወርሒ፣ ድሕሪ 2 ወርሒ፣ ሰለስተ ክሪኦ እየ እስኪ መዓስ ይቆርጾ። ሕጂ ግን ኣይቆርጾን እየ። ተረዲኩም? 10 ግዜ ከምኡ ትብሉኒ ይብልኩምን። ኣቦና ኣብርሃም፣ ኣቦና ሙሴ ከምዚኦም ወስዱ ነይሮም። እሞ ኣነ ክሕግዞ፣ ኣነ ይሕግዞ ኣለኹ እኮ። ኣነ ንዓኹም ይነግረኩም ኣለኹ። ኣነ ኣብ ባደን-ቪርተንበርግ እየ ዘለኹ። እሱ ባየርን ኣሎ። ንዓይ ተደሊኹምኒ፣ ናተይ ሓገዝ ዝኾነ ተድሊኩም ንገሩኒ፣ ጸሓፉለይ። ዝወዲ ከሲሱ ኣሎ። ክእሰር እየ፣ ኣነ ኣይኣምንን እየ። ያ፣ ጽቡቕ ኣለኺ ሜሪ። ፈሪሑ ተሓቢኡ ኣሎ። በቃ። ፈሪሑ ተሓቢኡ ኣሎ። ምናልባት ሰምዓኒ ኣሎ ንዓይ ሕጂ። ምናልባት ቲክቶክ ካታተል እዩ፣ ሰምዓኒ ኣሎ። እንድዒ፣ እሱ ግን ጠፊኡ ኣሎ፣ ኣይተረኸበን። እንድዒ፣ ሕጂ ተረኺቦሞ፣ ትማሊ ምሸት እዩ፣ ከምዚ ሕጂ ሰዓት እዩ ተጋጢሙ። ትማሊ እዚ ሰዓት እዩ ተጋጢሙ። 8:30 እዩ ኣብቲ ባቡር ነጢሩ። እስካብ በቃ እዚ ኩሉ ፕሮሰስ ንበል 9:30፣ 9 ከባቢ ሰዓት 10 ሃዲሙ ናብቲ በረኻ ከይዱ። በቃ ካብኡ ንኔው፣ ካብ ሰዓት 10 ንኔው ጠፊኡ ኣሎ እስካብ ሕጂ። ናብ ባቡር ነጢሩ፣ ባቡር ኣትዩ፣ ናብ ባቡር ነጢሩ፣ ንባቡር ደው ኣቢሉ። ሽዑ ተባኢሱ ምስቶም ሰራሕተኛ ናይ ባቡር ሃዲሙ። እሶም ፖሊስ እዮም ክወስድዎ ደልዮም ነይሮም። ኣብ ፖሊስ ከይዱ ተኸሲሱ ክሳስ መረኸበ ኣብኡ ሕጂ ከይዱ ምተኸሰሰ። ንዑ እኮ ተረዲእዎ፣ ፖሊስ ከም ክወስድዎ ተረዲእዎ ብኡ ሃዲሙ ከይዱ። ተረዲኩም? ንዓይ መርዳእኒ እኮ፣ ኣነ ዝገብሮ ከማን ርዳእኒ እኮ። ሓድሽ ተኾይና ናብ ጀርመን፣ ሕጂ ኣነ ሓድሽ ናብ ካልእ ሃገር ከይደ ኣሜሪካ ከም ዝተገይረ ኣነ ከማን ምሃደምኩ። ነሽነሽ ሰሚዑ ዶ? ነሽነሽ ጀርመን ከንብብ ዘይክእል። እሱ እኮ ጀርመን ጋዜጣ ከንብቦ ኣይክእልን እዩ። እሱ ንዓኹም ብዛዕባ ናይ ኢትዮጵያ እዩ ዘምጻልኩም፣ ብዛዕባ ናይ ኤርትራ እዩ ዘምጻልኩም። ናይ ጀርመን ጋዜጣ ከንብብ ኣይክእልን እዩ። እሱ ኢንግሊሽ ከንብብ ኣይክእልን እዩ። ከመይ ገይሩ ከምጻልካ? 10 ግዜ ተሓቱኒ፣ ነሽነሽ ሰሚዑ ዶ? ኣነ እኮ ብዛዕባ ናይ ጀርመን እየ ዘምጻልኩም ዘለኹ፣ ጋዜጣ ጀርመን ቋንቋ ዝተጻሓፈ። ከመይ ገይሮም እሶም ንዓኹም ብዛዕባ ከምዚ ከምጽኡልኩም ኢንፎርሜሽን? ሰልጠነ ሓንሳብ እዚ ኤርትራዊ ንሰበይቱ ዝቐተላ ሓላፍነት ዝኸልኦቶ ዝክር ተኾይንኩም፣ ክልተ ቆልዑ ተሪፎም ኣብታ ገዛ ማለት። ሰልጠነ እንታይ ኢልኩም? እቲ ጋዜጣ ስለ ዘይርድኦ፣ ጀርመን ስለ ዘይርድኦ እንታይ ኢልኩም? ንደቁ ቀቲልዎም ኢልኩም። ሓስዩ ማለት ተጋግዩ። ስለምንታይ? እቲ ቋንቋ ስለ ዘይርድኦ። እሶም እኮ ጎዮም እዮም ዝዛረቡ። ኣነ ግን እቲ ቋንቋ ጀርመን ኣብ ስለ ዝተወለድኩ ንዓይ ጀርመን ካብ ትግርኛ ጀርመን ሃማን ይቀለኒ። ኣነ ሕጂ ንጀርመን ኣብኡ ጸቅጥ ኣለኹ። ብዛዕባ ኤርትራውያን ኣብ ጀርመን፣ ኣብ ኤውሮፓ፣ ኣብ ኣሜሪካ፣ ኢንግሊሽ ኣማን ጸገም የለን። ኣብኡ ሰምጻልኩም ኣለኹ ኣነ። ስለምንታይ? እሶም ከንብቡ ስለ ዘይክእሉ ጀርመን፣ ኣብኡ ክሕግዞም ንዖም ሃማን። ነሽነሽ ኣነ ሕጉዘ እየ ዘለኹ እኮ። እሱ እኮ ጀርመን ቋንቋ ጸገም ስለ ዘለዎ ኣብቲ ናይ ሽረ፣ ኣብ ሽረ፣ ኣብ ኣክሱም፣ ኣብ ገለ እዩ ዝውዕል እሱ። ኣብኡ እዩ ዝነግረኩም። ሕጂ ኣብኡ ስጸቅጥ። ሕጂ ኣነ ኸዓ ኣብዚ ናይዚ ኤውሮፓ ሒዘ ኣለኹ። ኣብኡ ኣነ ኣለኹ። ሕጂ ንዓይ ፎሎው ግበሩኒ። ናይ ኤውሮፓ ክትመሃር ትደሊኹም ብጀርመን ቋንቋ ዝነበረ ነገራት ኣነ ብትግርኛ ኣምጻልኩም። በቃ ሽዑ በቲ ናይ ትግርኛ ናይ ገለ ትኸስቡ፣ በዛ ኸዓ ናይ ጀርመን ተዓዊትኩም። ተገላጊልና ኩላትና። ሕጂ በቃ ብሓጺሩ እዛ ነገር ከምዚኣ ትመስል። እዚ ሓውና ጠፊኡ ኣሎ ኣብ ባየርን። ተካታት ምናልባት ተራኺቡ ክኸውን፣ ተረኺቡ ክኸውን ተፈሊጥኩም ንዓና ንገሩና። ኣብቲ ኮሜንት ጸሓፉ። ኣብታ ቪድዮ ብታሕቲ ተረኺቡ ኣሎ ፈሊጥና ኣለና ኢልኩም ኣብ ታሕቲ ጸሓፉልና። ንሕና ከማን ክንሕጎስ ክንቀስን። ተጠፊኡ ኸዓ እስካብ ሕጂ ክደልዮ ኣለና። ኦልሬዲ ተኸሲሱ ከማን ብድሕሪ ሽግር ኣለዎ እቲ ወዲ። ምናልባሽ ዓዱ ክመልስዎ ክእሉ እዮም። ሓድሽ መጺኡ ወርኣቱ እስካብ ሕጂ የሰለጠን። ኩሉ ኣብኡ ጽሒፎም ኣለዉ እኮ። ኣሲል ፈፋረን እዩ ዘሎ፣ ኣብ ጸገም እዩ ዘሎ ንባዕሉ እቲ ወዲ። ሕጂ ሃማን ተኸሲሱ ኣሎ። በቲ ክሳስ፣ እንታይ ሽሙ እሱ ኣይኮነን፣ እቲ ወዲ ሓድሽ እዩ መጺኡ ናብ ጀርመን፣ ነዊሕ ኣይገበረን። ረዲኩም ሓድሽ እዩ መጺኡ፣ ነዊሕ ኣይገበረን። ሕጂ ንሕና ወላ ሓንቲ ኣነ ብዙሕ ስእሊ የብለይን፣ ሽም የብለይን። ካልእ ሓድሽ ኢንፎርሜሽን ተመጺኡ ሃማን ብዛዕባኡ ክነግረኩም እየ። ከምኡ ድማ እዚ ሰብኣይ ንጓሉ ዝዓመጻ እዚ ኤርትራዊ ኣብ ጀርመን ጊሰን እዩ ነይሩ። እሱ ሃማን ብዝጠዓና ሄሰን እዩ። ሕጂ እሱ ሃማን ኢለኩም እየ ንዓኹም ኣብኡ ሓድሽ ተሰሚዑ እንታይ ተፈሪዱ እንታይ ሓድሽ ነገራት ኣሎ ከምጻልኩም እየ። ንሕና ኩሉ ሻዕ እቲ ዘሎ ኢና ንነግር፣ እቲ ሕጂ ዘሎ ሕጂ ኣብዚ እዋን ዘሎ ኢና ንነግር። ዳሕራይ ሓድሽ ነገራት ተመጺኡ ከዓ ተወሳኺ ንሕብር። ከምኡ ትሰርሕ እኮ እዚ ናይ ጋዜጣ ስራሕ ናይ ዜና ስራሕ ትሰርሕ ተኮይንካ እኮ ክርዳእኩም ኣሎ። ንሱ ከማን ሲስተም ኣለዎ እኮ። ብስኻ ክትሕሶ ኣብኡ ክትሕሶ ኣይትኽእልን ኢኻ። ዜና ከምጽእ ተኮይነ ኣነ ሕጂ ክሕሶ ኣይክእልን እየ። ተረዲኩም? እቲ ዘሎ እየ ጥራሕ ነግረኩም። እቲ ዘየለ ወይ ብሕጂ ዝመጽእ ዝኽእል ነገራት ምስ ተፈለጠ ምስ ተራእየ እቲ ነገር ከዓ ተምጽእ ደጊምካ። እቶም ብዙሕ ትሓቱ ዘለኹም ኣነ እታ ዝፈልጣ ነጊረኩም። ኣብቲያ ጋዜጣ ከይድኩም ትረኽብዎም። እዚ ኣብ ጋዜጣ ወፂኡ ኣሎ። ኦፊሻሊ ዓቢ ጋዜጣ ናይ ጀርመን ዘርጊሕዎ ኣሎ። በቃ ንሕና ዘይንፈልጦ ኣይንዛረብን ኢና። ሓደ ነገር ምስ ተፈለጠ ሽዑ ኢና ንዛረብ። እዚኣ ትመስል እዛ ጉዳይ። ከምኡ ድማ ሓንቲ ዜና ኣትሪፈ ነይረ። ሓደ ኤርትራዊ ምስ ሓደ ዓረብ ሃማን ተባኢሶም ነይሮም ቅድሚ ሓደ መዓልቲ ክልተ መዓልቲ ኣብ ባንሆፍ። ምናልባት ሰሚዕኹም እቲ ኤርትራዊ ነቲ ዓረብ ሃሪሞ ገጹ ብኢዱ እዩ ሃሪሞ ብካራ ገለ ኣይነበረን። ሕጂ እሱ ሃማን እቲ ኤርትራዊ፣ እቲ ዓረብ ሃማን ንዑ ሃርሞ ነይሩ፣ ግን እቲ ኤርትራዊ በርቲዕዎ። ሕጂ ተሃራሪሞም ክልቲኦም ተኸሲሶም ኣለዉ። እቲ ሓደ ነቲ ሓደ ከሲስዎ። እዚ ሃማን ኣብ ጀርመን እዩ ነይሩ። ሰትዩ ነይሩ፣ እቲ ኤርትራዊ ሰሂሩ ነይሩ። ሓድሽ ዜና ዝመጸት ሃማ ብዛዕባ ኤርትራውያን ኣብ ጀርመን። ሕጂ እቲ ኤርትራዊ ትሪእዎ ኣለኹም፣ ብዙሓት ከምዚ ገብሩ ኣለዉ። በቃ ዘይከውን ነገራት ናብ ባቡር ይነጥሩ፣ ንሰብ ይሃርሙ፣ ነንሒዶም ምስ ዓረብ ተሃራረሙ። እቲ ሓደ ሪኢኹሞ እቲ ኤርትራዊ ንሓደ ዓረብ ብዙሕ ግዜ ካራ ከቑእትሉ ተኣሲሩ ኣሎ። ሕጂ እቲ ኤርትራዊ በቃ ኣብ ከምዚ እዩ ዘሎ ኣብዚ ኤውሮፓ። ስለዚ ኣነ እንታይ ብል ኩሉ ሻዕ በቃ ዓድና ንጠምት፣ ከመይ ጌርና ኩላትና ዓድና ንኣቱ፣ ኣብኡ በቃ ኣብ ገዳማት እናንጠቀስና ምስ ዲያቆናት ምስ ኣቡ ቀሺ እናወዓልና ይሕሸና። እሱ እዩ ዝሓሸ መገዲ። ትሪእዎ ኣለኹም ከቢድ ግዜ እዩ። ሰብ ባዕሉ ናብ ባቡር ነጥር ተኾይኑ፣ ባዕሉ በቃ ህይወቱ ከምዚ በቃ ከም ንፋስ ሪኣ ተኾይኑ እታ ህይወቱ መወዳእታ ሰዓት ኢና በፂሕና ዘለና። ንሓንቲ ቦርሳ ኢልካ ክትመውት እንታይ ትርጉም ኣለዎ? ንሓንቲ ቦርሳ ኢልካ። ሕጂ እሱ እኮ ዝወዲ ትማሊ ተመፂኡ ናብ ጀርመን 4 ወርሒ፣ ኣብዚ ተገይሩ እንታይ ኣለዎ ሃፍቲ ኣብቲ ገዛ? ወላ ሓንቲ ይብሉን እኮ ኣብኡ። ሕጂ ንምንታይ እሱ ከምዚ ማዕረ እዚ፣ ፅላለ ዝገብር ሃማን ንዓይ ገሪሙኒ ኣሎ እኮ። ሕጂ እዚ ግድን ሓድሽ እዩ ክኸውን ዘለዎ፣ ወላ ሓንቲ ዘይፈልጥ፣ እቲ ሕጊ ዘይፈልጦ ናይዚ ዓዲ ሓግዝዎ፣ ድለይዎ። በቃ ሳያ ንዝብለኩም ሓግዝዎ፣ ድለይዎ። ያ እንጂ እቲ ነገር ነጊርናኩም ኣለና። ኩላትኩም ኣብኣ ንተሓጋገዝ፣ ሸር ኣብልዋ እታ ቪድዮ። ብፍላይ እቶም ጀርመን ዘለኩም ኣዕሩኽትኹም ንዖም ስረዱሎም። ከምኡ ድማ ባየርን ዘለዉ ንሪኦ በቃ ተራሂቡ ሃብቲ ኮመንት ጸሓፉ። ተራሂቡ ኣሎ ኣብዚ ቦታ ከምዚ ሽሙ ብዛዕባኡ ኸዓ መን እዩ ንገሩና ንዓና። ቲክቶክ ኣለዎ ተኾይኑ ኸዓ ንዓይ ሓደ መዓልቲ ክድውለለይ ክእል እዩ፣ ክጽሕፈለይ ክእል እዩ። ሽዑ ኢንተርቪው ንገብሮ፣ ንሓቶ እንታይ ሽግሩ፣ እንታይ ጸገሙ፣ ስለምንታይ ናብ ባቡር ነጥር፣ ብዛዕባ ጀርመን ኣነ ክምህሮ ክእል እየ ንዑ፣ ከመይ እቲ ሕግታት ዝሰርሕ። ሕጂ ተኸሲሱ ኣሎ፣ ሰለስተ ክሳስ መጺእዎ በዚ ነገር፣ ሰለስተ ክሳስ ዝተፈላለየ መጺእዎ ኣሎ። ኣብቲ ቪድዮ ከማን ኣብቲ መጨረሽታ፣ እታ መጨረሻ ስእሊ ተሪኢኹማ ብላዕሊ ብጀርመን ተጻሒፉ ዘሎ ቋንቋ ደው ኣብልዋ። ዘ ላስት ቃላት ኣብኡ ተጻሒፉ ዘሎ ኣንብብዎ። ብምንታይ ተጻሒፉ ዘሎ? እወ፣ ሱቕ ኢላ ከምዚ ቡስተው ትብል መሲልዎ ኣሎ ሓድሽ ተኾይኑ። ብራቮ። ከምኡ እዩ ዝኸውን። ንዑ ኣይተረድኦን። እዚ ባቡር እዩ ቆትሎ ከም ዝኽእል፣ እቲ ባቡር ሃማሱ ኢሉ ሸተት ከም ዝብል ኣይተረድኦን። ከምኡ ኣለዉ እኮ ብዙሓት ዝሞቱ። ጀርመን ብብዝሒ ሰብ ኣሎ። ሓደ ዓርከይ ናይ ባቡር ዝሰርሕ፣ እሱ ንዓይ ኢሉኒ ኣብዚ ብፍላይ እዞም እንዳ ጽሉላት ዘለዉ ኣለዉ። ከምዚ ኣብ ዓመት፣ ኣብ ከምዚ ናይ እንዳ ጽሉላት ገዛ እዚ ዓቢ ፕሲሻትሪ ኣብ ዓመት 10 ገለ ከምዚ ናብ ባቡር ነጥሩ ነብሶም ዝቆትሉ ኣለዉ። ካብኦም ጥራሕ። ሽዑ ብዙሕ ሰብ ኣሎ እኮ ኣብ ጀርመን ባቡር ዝነጢሩ ዝመውት። ብዙሕ እዩ። ሕጂ ሃማን ኣብ ኮለን ተሪኢኹም ሃማን ዜና ኣብ ኮለን ዓቢ ከተማ ናይ ጀርመን ተዘይተጋግየ ቅድሚ ትማሊ ወደ ትማሊ ወይ ቅድሚ ትማሊ ሓደ ሃማን ከይፈለጠ ረእይዎ ኣብ ጀርመን። እዚ ሃማን ትማሊ ቅድሚ ትማሊ ነይሩ። ከይፈለጠ ተዓንቂፉ ምስ ኣዕሩኽቱ ነይሩ። ከም ገለ ኢሎም፣ ብዙሓት ግሩፕ እዮም ነይሮም። ተዓንቂፉ ናብቲ ባቡር ኣትዩ ናብቲ መገዲ ናይ ባቡር ሞይቱ። ባቡር ረጊጻቶም ሞይቱ። ትማሊ ቅድሚ ትማሊ ረእይዎ ኣብ ጉግል ሰርች ግበሩ ኮለን። ሽዑ ኣብታ ሴም መዓልቲ ሃማን ኣብቲ ናይ ኮለን ባንሆፍ ኣብቲ ደገ ሓደ ሰብ ሃብ ሞይቱ ናቱ ልቡ ደው ኢላ። ሃርት ኢንፋርክት መጺእዎ ሞይቱ ኣብኡ ኣብቲ ባንሆፍ። ስፋይ ሎይተ ሞይቶም ኣብቲ ባንሆፍ ናይ ኮለን ኣብ ሓደ መዓልቲ። ፎስፋይ ታገ። ተረዲኩም? እዚ እኮ ሕጂ እዚ ግዜ ሓያል ግዜ ኣምላኽ ሕጂ ብዙሕ ምልክታት ህብ ኣሎ። ሰብ ሲሉ ጠፍእ ኣሎ፣ ሲሉ መውት፣ በቃ ጽድቀና ሓደ ሰብ መውት። ከምኡ ድማ ሰብ ሃማን እናኸደ ናብ ኣምላኽ ዝሰሓብ ኣሎ፣ ሲሉ ዝጠፍእ። ጠፊኡ ይበሃል፣ ግን ኣምላኽ ዝኸደ ኣሎ፣ ከይሞተ። ሕጂ ከቢድ ግዜ እዩ እኮ፣ ናይ ኣምላኽ ግዜ እዩ። ሕጂ ማይ ምስታይ እዩ በቃ። ሕጂ ማይ ዝሰቲ እዩ ዝዕወት። ስለዚ ረእይዎ ብጣዕሚ ኩሉ ሻዕ ኣብዚ ማይ ኣላ። ማይ ሰቲ፣ ይሰትያ፣ ብሓድሽ ይመልኣ፣ ይሰትያ፣ ብሓድሽ ይመልኣ። በቃ ኣነ ሕጂ ኣነ ዓሻ ኣይኮንኩን። መዓስ ኢኻ በቃ ናብ እግዚኣብሄር ክትጽጋዕ ዘለካ ግዜ ክትፈልጥ ኣለካ። ሕጂ ካልእ ምርጫ የለን። ሕጂ ናይ ማይ ግዜ ማይ ትስተዩ። ኣነ ብለኩም ኣለኹ፣ ማይ ዝሰቲ ክዕወት እዩ፣ ክድሕን እዩ። መስተ ዝሰቲ ክጠፍእ እዩ፣ ክሃልኽ እዩ፣ ክጠፍእ እዩ። እዚኦም ኣብዚ ዝሪኦኩም ዘለኹም ካብ ንጎስ ካብ ምሸት መስተ እናሰተኹም በሮሮ ትብሉ ዘለኹም ክትሃልኽ ኢኹም፣ ክትጠልቕ ኢኹም። ኣብቲ መስተ ክትጠልቕ ኢኹም። ማይ ስተዩ ኩላትኩም። ኣነ ማይ ሒዘ ዝድቅስ፣ ሓደ ሓደ ግዜ ከማን ሓቒፈ እየ ዝድቅስ ነዛ ማይ። በቃ ማይ እናሰተና ክንዕወት ኢና። ርእስና ጽሩይ ተኾይኑ ብማይ ርእስና ተሓጺብናዮ፣ እቲ ሓሳባትና ክሕጸብ እዩ። ከምዚ ቁም ነገር ክንዛረብ ኢና። ፖለቲካ፣ no more politics። ፖለቲካ ኣነ ነጊረኩም እየ። ፖለቲካ ዘሎ ፖለቲካ፣ እቲ ንሕና ፖለቲካ ንብሎ ነጊርና ኢና፣ ሰሪሕናሉ ኢና። ነዛ ባንዴራ ትሪእዋ ኣለኹም፣ ምሳይ ኣላ። በቃ ንዓ ኣነ ጽዒረላ እየ፣ ባንዴራ ሃገረይ ምስኣ ደው ኢለ እስካብ መጨረሻ ሰዓት። በቃ ሕጂ ግን ባንዴራይ ክብረተይ ምሳይ ኣሎ። በቃ ግን ኣነ ወፂአ ናሻዕ ሕጂ ኤርትራ እኮ ባዕላ ነብሳ ክትድሕን ክኢላ። ኣነ እኮ ንኤርትራ ዘድሕና ብኣይ ኣይኮነትን ትድሕን ኤርትራ። ኤርትራ ነብሳ ባዕላ ትድሕን። ኣነ ከም ኣካል ኣብ ስደት ዝተወለደ ይዛረብ ነይረ፣ ናተይ ሓሳባት ነግር ነይረ፣ ነቲ ጌጋ ዘለዎ ነገር ነግር ነይረ። ሓውኻ ምህራም፣ እምኒ ምድርባይ፣ ፖሊስ ምህራም፣ ከልቢ ምህራም ትርጉም የብሉን፣ ግደፍዎ እብል ነይረ። በቃ ንዓይ ወላ ሓንቲ ስርሐይ ሰሪሐ። ሰሪሐ እስካብቲ ደረጃ ዝድለ ኣብዚ ደገ ዝግበር ገይረ፣ ዘፍ ምስ በለት ነገር ኣነ ዘፍ ኢለ። በቃ ንስኻ 10 ግዜ እውን ሓደ ነገር ትብል ትሰርሓሉ ምስ ተወደአ እቲ ፕሮጀክት፣ እቲ ሚሽን ምስ ተወደአ ተወዲኡ። ሕጂ ኣነ ይከታተሎምን እየ፣ እንታይ እዮም ዝብሉ፣ እንታይ እዮም ዝገብሩ፣ ንዓይ ጉዳይ ኣይኮነን። ሕዲኩም ኣነ እዛ ባንዴራ ኣምነላ፣ ንዓይ ዝኣምን ምስኣ ዝጓዓዝ፣ እቲ ሓንቲ ይፈልጣ እየ፣ የኽብራ እየ፣ ግን ግዜኣ ሓሊፉ እዩ፣ ኮፍ ኢላ ኣላ፣ ኣዕሪፋ ኣላ። እቲ ሓደ ነገር ተዕሪፉ ከዓ ክትገድፎ እዩ ዘለካ። ሬንት ኣብ ጀርመን ከም ሬንት ተኸይድካ፣ ሓደ ሰብ ሬንት ተኸይዱ ኣብ ጀርመን 68 ዕድሜኻ ሬንት ዕረፍቲ ትኣቱ። ሽዑ ትሰርሕን ኢኻ ብሕጊ ናጻ ኢኻ። ሬንት መጻካ ትዕርፍ። እዚ ሰብ ሕጂ 68 ዕድሚኡ ሬንት ዝኣተወ ኣነ ከይደ ብሓድሽ ንዓ ተመለስ ስራሕ ከብሎ መን እየ? እሱ እኮ ሬንት ኣትዩ እዩ፣ ዕረፍቲ ኣትዩ ኦፊሻሊ። ከምኡ እየን ናተ ባንዴራ ዝሓለፋ ኩለን ናብ ሬንት ኣትየን፣ ዕረፍቲ እየን ኣትየን ዘለዋ። ተረዲእኩም? የዕርፋ እየን ዘለዋ። ሕጂ ዕረፍቲ ዘሎ ነገር ካብቲ ዕረፍቲ ክተውፆ መሰል የብልካን። ተረዲእኩም? ክትዝክሮ ትኽእል ኢኻ። እዚ ንፉዕ ሰራሕተኛ ነይሩ ቀደም፣ ከምዚ ከምዚ ዝገብር ነይሩ፣ ምሳና 50 ዓመት ይሰርሕ ነይሩ ኢሉ ፊርማ ክዝክሮ ክእል እዩ። እተ ባንዴራኻ ናታ ግዜ ነይርዋ፣ ዓመታት ትሰርሕ ነይራ፣ ዕሪፋ ኣላ። በቃ እዚ ንእሽቶ ቆልዓ ዝርድኦ ነገር እዩ እኮ። ንዓኹም ኣይርድኣኩም እንተኾይኑ እዚ ንሕና ብሓንሳብ ክንዛረብ ኣይክእልና። በቃ ብሓንሳብ ምዝርራብ ንቋርጾ። ወሰና ንሕዝ። ሕጂኩም ኣነ ኣብዚ ባንዴራ ናተይ ኣብዚ ኣላ፣ በቃ ኣብዚ ኢለ ኣነ ወሰነ ሒዘ ኣለኹ። ንስኹም ክንዕንድር ኢና፣ ንፖሊስ ክንሃርም ኢና፣ ንከልቢ ክንሃርም ኢና ተልኩም ከዓ ቀጽልዎ። ሕጂኩም ኣነ ክነግረኩም ኣለኹ። እዚ ወዲ ጃህማን ተኸሲሱ እዩ፣ ሰለስተ ክሳስ ሒዙ። ሰምታይ ባቡር ነጥር፣ ሰምታይ ናብ ባቡር ነጥር። ንምንታይ? እንታይ ሓስባ ኣሎ ነዛ ዓለም? ኣብቲ ባቡር እኮ ሰብ ኮፍ ኢሉ ኣሎ። ቆልዑት ኣለዉ ኣብኡ፣ ኣንስቲ ኣለዉ፣ ኣረግቶት ኣለዉ። እዞም ቆልዑት ኣብ ሽግር ክእትዎም ደልዩ። ሕዲኩም ሕጂ ኩሉ ሻዕ ሓሲብና ተኸይድና ይሓይሽ። ኣብዚ ስደት ብዙሕ ሰብ ኣብ ጸገም ኣሎ። ኣነ ንሰብ ክሕግዝ እየ ዝደሊ። ብዛዕባኹም ክላገጽ ወይ ብዛዕባኹም ሕማቕ ክዛረብ ወይ ንዓኹም ከምዚ ሉስቲ ክገብር ኮንኩን ደልየ። ኣነ ዓንተወይ ስዕዕ ዝነበርኩ ከማን ይቅሬታ ብሕማቕ ኣይኮነን። ኣነ ተገሪመ ጥራሕ ኣብቲ በረኻ ጃመንተይ ግምረ ይስዕ ኣለኹ። ኣብቲ በረኻ ምስ ከደ ከመይ ገይሮም ክረኽብዎ ኣይከኣሉን ብሄሊኮፕተር ገለ። ሕጂ እዚ ኣብ ሳዋ ተማሂሩ እዩ ዝኸውን፣ ናይ ሚሊታሪ ተማሂሩ እዩ ዝኸውን ኢለ እየ ስዒዐ። እዚ ሓቂ እዩ። ሓደ ጀርመን እንተ ነይሩ ወይ ገለ ምረኸብዎ ኣብቲ በረኻ ከማን መተሓብአን መተመለሰ ባዕሉ ፈሪሑ ወይ ገለ። እዚ ወዲ ግን ተባዕ እዩ ዝመስል። ሕጂ ሓግዝዎ ተረኺኢልኩም ድለይዎ። እቲ ጉዳይ ከምዚ እዩ ዝመስል። ክቡራት ኣሕዋት ኣጆና በቃ በብዘለናዮ ንበርትዕ። ማይ ስተዩ ኩሉ ሻዕ ናይ ቼ ጉቬራ ሂስትሪ ኣንብቡ። ረኡ ማይ ስተዩ ቡን ስተዩ በቃ ከምዚ ኢልካ እዩ እቲ ህይወት ዝስራሕ። ተረዲኩም? ፓትሪያ ሙዌርቶ ትፈልጥዎም ኩሉ ሻዕ ከመይ እቲ ነገር ይሰርሕ። ኩሉ ሻዕ ቢሰፕ ትሬኒንግ ግበሩ። ቢሰፕ ትሬኒረን ቢሰፕ እዚ ቢሰፕ ትሬኒረን ትገብርዎ ኣለኩም። ትሬኒረን ቫሳ ትሪንከን በቃ ጸባ ስተዩ። ጸባ ከማን ጸገም የብሉን። ጸባ ስተ፣ ማይ ስተ፣ ጽሟቕ ስተ፣ ጥራሕ እዚ መስተ ግደፍዎ በቃ ትርጉም የብሉን። ኣነ ነግረኩም ኣለኹ። መዓት ሊትሮ መስተ ሰቲና ወላ ሓንቲ ትርጉም የብሉን። ነብስኻ ጥራሕ ድረይዎ መስተ ገዲፈ ነብሰይ ባዕሉ ይሱ ይመጽእ ዶ? እዚ ቢሰፕ ባዕሉ ይመጽእ ዘሎ እኮ። ማይ ስለ ሰቲ ዘለኹ ቢሰፕ ይመጽእ፣ ፓወር ይመጽእ፣ ኩሉ ይመጽእ በቃ። እዚ ይሰርሕ፣ እዚ ይሰርሕ፣ ኩሉ ይሰርሕ። በቃ እዚ ብላዕሊ ዘሎ ኸዓ ይሰምዓካ፣ ይሕግዘካ። መስተ ተሰቲኻ ይሰምዓካ ድዩ? ምስ ኣምላኽ ክትዛረብ የድልየካን እዩ ሰኺርካ። የድልየካን እዩ። ምስ ሓደ ሰኽራም ከማኻ ተዛረብ። ኣነ እኮ ጸሎት ብዙሕ እየ ዝገብር፣ ጸሎት ፈቱ እየ። መስተ ሰቲ ኣለኹ ግን ሓፍር ነይረ ጸሎት ገብር። ቅድሚ ኣምላኽ ሓፍር ነይረ፣ ኣነ ጸሎት ገብር ኣይነበርኩን፣ ሽዑ ከብደኒ ነይሩ። ከመይ ገይረ ሰሂረ ምስ ኣምላኽ ዛረብ ብል ነይረ። ስለዚ በቃ ከምዚኣ ሰበስታ ጉዳይ ሰሰናዩ ክቡራት ኣሕዋት፣ ክነዕርፍ ኣለና። ብዙሕ ዝሰርሕ፣ ብዙሕ ዝሓስብ ሰብ ክዕርፍ ኣለዎ። ሕጂ ክዕርፍ እየ ኣነ። ሰሰናዩ፣ ሰላም ለይቲ፣ ካልእ ምሸት ኣርኻበና።